ሰላም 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 ሰላም፣ ከመይ ትውዕሉ? ከመይ ኣለኹም? እታ ደሓን ኣለኹም? ሕራይ እምበኣር ከምቲ ልሙድ ከዓ ኣሕዋት መፂናኩም ኣለና። ሕጂ ከዓ ሓፈሻዊ ነተኩሮ ኣብ ናይ ስታክ ማርኬት ኮይኑ ሰለስተ ዓይነት ኢና ክንርኢ። እዚ ሚቹዋል ፋንድስ እንታይ እዩ? ኢንዴክስ ፋንድ እንታይ እዩ? ETF እንታይ እዩ? ሶ ብዙሓት ሕቶታት እውን ኣሎ። ኣበይ ኢንቨስት ትገብሮ፣ ካበይ ትገዝኦ ንዝብል ኣኮርዲንግ ናይ USA ከሪአኩም። እቲ መግለፂ ኣብ ኩሉ እዩ፣ ግን ኣበይ ከም ዝርከብ እውን ክንከይድ ኢና፣ ኣብ USA ማለት እዩ። ብሓፈሻ እቲ መግለፂ ግን ሚቹዋል ፋንድ እንታይ እዩ፣ ኢንዴክስ እንታይ እዩ፣ ETF እንታይ እዩ ማለት እዩ። ቴንክ ዩ ሄርሞን። ሶ እዚ ካብቱ ኢንዲቪጁዋል ስታክ ዝፈልዮ እዩ። እቲ ኢንዲቪጁዋል ስታክ ክንብል ከለና ሓንቲ ተስላ ትገዝእ እንድሕር ኮንካ፣ ሓንቲ ኣፕል ትገዝእ እንድሕር ኮንካ፣ ኣብዚ ግን ናይ ግድን ብዝሕ ዝበለ ስታካት ትገዝኣሉ ሚቹዋል ፋንድ፣ ኢንዴክስ ኤንድ ETF ፍልልይ ናይዚኦም ኢና ክንርኢ ኣሕዋት። ሎማዓንቲ ቀዳመይቲ ክፋል ንሪኣ እታ ሚቹዋል ፋንድ ኢና ክንርኢ። ደን ኣድሪግና ካየቋረፅና ሰለስተ መዓልቲ እዚ ክንሪኤን ኢና። ደን ሚቹዋል ፋንድ ሎሚ፣ ፅባሕ ኢንዴክስ ፋንድ ኤንድ ደን ETF ከዓ ድሕሪ ፅባሕ ማለት እዩ። ሕፅር ሕፅር ዝበለ ቪድዮ ክንገብሮ ኢና፣ ግን ኣብቲ ኣበይ ከም ትገዝእዎ እውን ኣበይ ከም ትረኽብዎ እውን ክንከይድ ኢና። ሶ ያ፣ ከምቲ ልሙድ ንእሽተይ ሸር ክገብረልኩም ሓንቲ ፓወርፖይንት ኣለሃኒ። ደን ሽዑ ታንክስ ራይ፣ ታንክስ ሄርሞን። ኦኬ፣ ሌትስ ጎ ቱ ኢንተሪ። ራይት። ሶ ከም ትሪእዎ ዘለኹም ሸር ኣለኹ መስለኒ። ሶ ሚቹዋል ፋንድ ናይ ሎማዓንቲ መግለፂ እያ። ኤንድ ደን ኢንዴክስ ፋንድ ፅባሕ እዩ። እቲ ሞስት ኢምፖርታንት ኣሕዋት፣ ብሕልፊ እዚ ዓይነት እዚ ክንዛረብ ከለና ንሕና ሶ ዳይቨርሲፋይድ ናይ ሓባር ዝኾነ ክትገዝእ ኣለካ፣ ንውሕስነት፣ ንሴፍቲ፣ ክሳብ ትለምድ፣ ክሳብ ትፈልጥ ንብሎ ኣገባብ ኣብዚ ኢንቨስት ምግባር እዩ፣ ካልእ ኣይኮነን። ሶ እዚአን ሰለስቲአን ፍልልያት ኢና ክንርኢ ማለት እዩ። ቨሪ ኢምፖርታንት እዩ እዚ። ቀሊል ካይመስለኩም ማለት ከምዚ ኢንቨስት ንክትገብሮ ኣዝዩ ቀሊል እዩ፣ ግን እንታይ እዩ ኣገዳስነት ከዓ ኣለዎ። ብተፈጥሮና እንታይ ኢና ንፈልጥ ንሕና፣ ላይክ ኢንዲቪጁዋል ኣፕል ስታክስ፣ ኢንዲቪጁዋል ቴስላ ስታክስ፣ ላይክ ኤንቪዲያ ስታክስ እንዳበልና ኢና ንኸይድ። ግን ሓፈሻዊ እዚ ግን ንኩለን ሒዙ ዝርከብ እዩ። ዋላ እውን እቲ ኣብኦን ንባዕለን እውን ኣብኡ ሆልድ ዝገብሮ እየን። ሶ ናይ ሎማዓንቲ ሚቹዋል ፋንድ እንታይ እዩ? ሶ ሚቹዋል ፋንድ ማለት ብትግርኛ ግልፅ ክነብላ እንድሕር ኮይኑ፣ ንስኻ ብዙሓት ኢንቨስተርስ ተኣኪቦም ናተይ ናትኩ፣ ተስፊት ኣለኻ ኣብዚ፣ ሬይ ኣለኻ፣ ሄርሞን ኣለኹም ንኣብነት ኣብዚ፣ ናይ ኩልና ገንዘብ 6,000 3,000 ተኣኪቡ ገንዘብ ኣብ ሓደ ኢንቨስትመንት ብሮከሬጅ ኣካውንት ምስ ከደ ማናጀር ኣለዉ። ንስቲ ማናጀር እሱ ማናጅድ ይገብሮ፣ ባዕሉ ኢንቨስት ይገብሮ ማለት እዩ ብቕልል ዝበለ። ሶ ንስኻሲ ሓደ ኮሚሽን፣ ሓደ ፊ ኣለካ፣ ናይቲ ማናጅመንት ፊ ኣለካ፣ ከፊልካ ኢንቨስት ይገብሩልካ ንዓኻ ማለት እዩ። ሶ ዳትስ ሲምፕል ትግርኛ። ኣብ ስታክ ክኸውን ይኽእል፣ ኣብ ቦንድስ ክኸውን ይኽእል፣ ኣብ ሾርት ተርም ደብት ክኸውን ይኽእል፣ ሴኩሪቲስ ክኸውን ይኽእል፣ ኣብ ዝተፈላለየ እንታይ ሓደ ካምፓኒ that pulls money from many investors and then ካብ ብዙሓት ፑል ይገብሮ ገንዘብ ንእክብ፣ ሸሽሕ ሸሽሕ ንበሎ and invests the money in a security such as stocks, bonds and then short term debt. So እንታይ እዩ ዘሎ ብሓፂሩ፣ ኩልና ኣብዚኣ ዘለና ንኣብነት 10 እንተሊና፣ 10 ኢና ኢንቨስት ኣብ ሚቹዋል ፋንድ ንገብር። ሶ ማናጀር ናይቲ ካምፓኒ ለሰይ ፌዳሊቲ እዩ፣ ከምዚ ኣብነት ናይ ፌዳሊቲ ነቲ ገንዘብና ላዕልን ታሕትን የብሎ ማለት እዩ። ናበይ ሓይሽ፣ ናበይ ሓይሽ፣ ናብዚ ሓይሽ፣ ናብዚ ይኸይድ እንዳበለ ማናጀር እዩ ዝገብሮ ነቲ ኢንቨስትመንት። ሶ ብምቕፃል እቲ ዝፈልዮ እንታይ እዩ? ሚቹዋል ፋንድ ኩሉ ሻዕ ንስኻ ኢንቨስት ምስ ገበርካ ሰብ ኣሎ፣ ኣካል ሰብ ኣሎ፣ ብማናጀር ወይ ከዓ ብሓደ ፕሮፌሽናል እዩ ማኔጅ ዝኸውን ማለት እዩ። ሶ እታ ፍልልይ እዚ፣ ኦኬ ሶሪ፣ እዚ actively managed funds are usually more expensive እዩ እዚ ዓይነት እዚ፣ ምክንያቱ ንስኻ ገንዘብ ትኸፍሎ ኣለኻ than passively managed fund። ሕጂ ሰን እዚኣ እንታይ እያ? Actively managed funds are usually more expensive than passively managed fund። ኣብዚኣ ኢና ክንፈላለየ እንታይ ኢንዴክስ ኤንድ ሚቹዋል ፋንድስ። ሶ እዚ ብማናጀር፣ እዛ ሚቹዋል ፋንድ ትበሃል ብማናጀር፣ ብክኢላ፣ ብፕሮፌሽናል እያ ማኔጅ ትኸውን እዩ ዝብለና ዘሎ። ሶ ንዕኡ ትኸፍሎ ገንዘብ ኣሎ። ንዕኡ ኣን ኣቨሬጅ ክሳብ 2% ኣሎ፣ ካብኡ ንላዕሊ ኣሎ፣ ካብኡ ንታሕቲ ኣሎ፣ ዲፐንድ ክሪኦኩም እዮም ኣብነት ማለት እዩ። ስለዚ እታ ሚቹዋል ፋንድ ትበሃል ሕጂ እንታይ እያ? ሲምፕል፣ ንስኻ ኢንቨስት ምስ ገበርካሲ ሓደ ኣካል ሰብ ኣሎ፣ ንሱ ማነጅ ገብሮ እቲ ገንዘብካ። ብዛዕባኻ don't worry። ኣብ ዓመት ክንደይ ግዜ ክሸጦ ይኽእል? Maybe ኣብ ዓመት ብዙሕ ግዜ ክሸየጥ ክልወጥ ከም ዘይብሉ ክትመርጽ ኣለካ። ክንደይ ዓይነት ቸርን ኦቨር ይገብር ማለት እዩ። ምክንያቱ እንታይ እዩ? ኩሉ ሻዕ ክሽየጥ ከሎ ስታክ ነው ቀረጽ ክትከፍልካ፣ ናብ ታኻ ክመጻካ እዩ፣ ታክሲ፣ ካልእ ካልእ ምስኡ ኢምፕሊኬትድ ኣለዎ። ኩሉ ሻዕ ኣብዚ ከለኹ ንእሽተይ ክጠቕሳ እውን ኣሕዋት፣ ብዝተኻእለ መጠን ዓመት፣ ትሕቲ ዓመት እንድሕር ኢንቨስት ጌርኩም ኣብ ስታክ፣ እቲ ኦርዲናሪ ታክስ ኢኻ ትኸፍል፣ ኦልሞስት 30%፣ 40%። ሶ ብዝተኻእለ መጠን ስታክ ኢንቨስት እንድሕር ጌርካ፣ ፕሮፊት ረኺበ ኢልካ ኣብ ውሽጢ ሓደ ዓመት እንድሕር ተኣሽሙ ትገብሮ ኮንካ፣ ሃይ ታክስ ኢኻ ትኸፍል። ሶ እቲ ሃይ ታክስ ኣብኡ ምኽፋል ብጣዕሚ ይሃስየካ እዩ። ደን ሽዑ ካብ ዓመት ኒነው እንድሕር ኮይኑ፣ ኣዘ ሎንግ ተርም እንድሕር ኮይኑ ግን ጀስት ኖርማል ሬጉላር ታክስ ክትከፍል ትኽእል፣ ሕስር ዝበለ ወይ ከዓ ደሓን ዝኾነ ኣከፋፍላ። በይኑ ንሱ ሒዘ ደሓን ክመጽእ እየ ሓደ መዓልቲ። ሶ ኣብዚኣ ከለኹ ግን እቲ ሞር ታክስ ከም ዘለካ ክትፈልጥ ክትክእል ኣለካ ማለት እዩ። So this is how it works. Investors ሰለስተ ኣርባዕተ እዮም። Then pull their money together። ኣብ ፋንድ ማናጀርስ ኣለዉ። Then ሽዑ እቲ ፋንድ ማናጀር ከዓ እንታይ ይገዝአልና? Securities like bonds, stocks, whatever ይገዝኦ። Then return ይመጽእ፣ ጀነሬት ሪተርን ገይሩ ሽዑ ናብቲ ኢንቨስተር ገንዘብ ይምለስ ማለት እዩ። So ናብቲ ሒዝናዮ ዘለና ኣብነታት ክንመጽእ። So እዚኣ ኣብ ፌዳሊቲ፣ let's get it፣ ኣብ ፌዳሊቲ ብጣዕሚ ብጣዕሚ very known እዩ። Fidelity is one of the top brokerage account ኣብ USA ማለት እዩ። ቬንጋርድ ኣሎ፣ ሾባ ኣሎ፣ ብዙሓት ነገር እዮም ዘሎ። ግን ፌዳሊቲ is more ኣብዚ ኢንዴክስ ኣብዚ ኢኻ ትረክብ። እቲ S&P እውን ኣብዚ ኢና ክንገልጾ፣ ጽባሕ ድዩ ድሕሪ ጽባሕ ኣብዚ ክንሪኦኩም ኢና እንታይ ይመስል። እዚኦም ፌዳሊቲ ሞር ደሓን ዝኾኑ ተኣሽሙ እዮም፣ ዋላ ኮሚሽን ፊን ዘይብሎም። So what are mutual funds ይባሉ? Mutual funds ኣብዚ ኣሕዋት ከተንብቦ ትኽእሉ ኢኹም እንታይ እዩ። ከምዚ ብሕጽር ዝበለ ግን ፕሮፌሽናል ማነጅ ዝኾነ እዩ። It's simple። ንስኻ ፕሮፌሽናል ማነጅ ዝኾነ እዩ። So ኣሎ ገሊኡ as little as 2000 ክጅምር ትኽእል፣ 100 ቅርሺ ክጅምር ትኽእል፣ ብ0 ቅርሺ ክጅምር ትኽእል፣ ብዙሕ ዝተፈላለየ ክጅምሮ ትኽእል ኢኻ። ፕሮፌሽናል ማነጅ ዝኾነ እዩ። ሊኩዲት ንክትገብሮ፣ ሊኩዲት ማለት ከዓ ንክትሸጦ ንክትልውጦ ከዓ you can sell it right away ክትገብሮ ትኽእል ኢኻ። ታክስ ኮንሲደሬሽን ኣለካ ኣብዚ። ብጣዕሚ ናይ ታክስ ኮንሲደሬሽን ኣዝዩ ኣገዳሲ እዩ ኣብ ሙቹዋል ፋንድ፣ ምክንያቱ ባዕሎም ይልውጥዎ ይብልዎ ስለ ዝኾኑ። ፊስ ኣለካ። So እዚ እዩ ብሕፅር ዝበለ ከተንብቦ እንድሕር ደሊኹም ማለት ብዛዕባ ሙቹዋል ፋንድ። So ኣብዚኣ ምስ ከድና፣ look this፣ ኣብዚኣ like fidelity.com እንተልካ ከድካ ኣብዚኣ ምስ ከድና news and searches, like simple ኣሕዋት fidelity.com። Let me just give you፣ እዚኣ ናብቲ ኮመንት ክገብረልኩም እሞ let's go with me። ምክንያቱ ኣብዚኣ ኢና ኩለን ክንገልፀን፣ ETF፣ ኢንዴክስ ሰለስተ ኢና ኣብዚኣ ኢና ክንገልፀን። ያ ሸር ገይረልኩም ኣለኹ እቶም ኦንላይን ምሳይ ዘለኹም፣ you can just click that፣ ክሊክ ግበርዋ ንሳ ምሳይ ሰርች ክትገብሩ ትኽእሉ ኢኹም። So what is fidelity.com ኣብዚ ንህለኩም ኩሉ እቲ ንሪኦ ማለት እዩ። ዊች ሊስት ኣብዚ ባዕልኻ ክትገብር ትኽእል ኢኻ። ሚቹዋል ፋንድስ፣ ስታክ ኣለካ፣ ክሪፕቶ ኣለካ፣ ፊክስድ ኢንካም፣ ETFs ኣብዚ ኣሎ። ኣብ ሚቹዋል ፋንድ ግን ክልቲአን ኢና ክንጠቕሰን እዚአን ማለት ሚቹዋል ፋንድ ኣብዚኣ ምስ ከድካ look this። So like this ከምፃልካ እዩ ኣሕዋት። So ንስኻ ኣብነት ኢና ክንርኢ ሕጂ ንኣብነት፣ so how we can invest፣ ከመይ ጌርና ንመርፅ ገለመለ ኢና ክንርኢ ሕጂ። ኣብዚ ኣሰት ክላስስ እንታይ ዓይነት ኣሰት ክላስ ኣሎ? All classes, all categories ኣለዉ ካብዚ ማለት እዩ። ንሕና ብዛዕባ ሚቹዋል ፋንድ ኢና ንዛረብ። We are not speaking about index ኣይኮና ንዛረብ ዘለና። ኢንዴክስ ፅባሕ ኢና ክንገልፅ ኣሕዋት። So like simple allocation ክንወስድ ንኽእል ኢና ማለት እዩ። ብዙሓት ዓይነታት ስታካት ዘለዎ፣ ሃይ ግሮዝ ስታክ ካልእ ካልእ ክንመርፀን ንኽእል ማለት እዩ። So transaction fee ማለት ዚሮ ንግበሮ እዚ like without any payment። ንሕና ኢንቨስት ክንገብር ከለና ኣብኦም ሲ ዝኾነ ዲፖዚት ክንገብር ከለና ወይ ከዓ ክንሰድ ከለናስ nothing። ሚኒማም ዓቕምና ንሕና ካብ ሚኒማም less than 2.5 ክኸውን ይኽእል እዩ። ካብ 0 ወይ ከዓ ካብ ኦፐን ክንገብሮ ንኽእል ኢና። Let's start with 0። ካብ 0 ክሳብ 2500 ክንገብሮ ንኽእል ኢና። So ኣብዚ ኦቨርኦል ንህለኩም ኦቨርኦል ስታርስ ናይዚ ሲ like let's go high stars ማለት ሲ ሬቲንግ ሃይ ስታርስ ተንመርፀን ሲ ካብ ራእይዎን ሎው ስታር ተኮይነ ክንደይ ካምፓኒ ነይረን? 234 ነይረን። ግን ንሕና ክንመርፅ ከለና እዚ ቀንዲ ንዓና መሰረት ኣሕዋትና። እዚአን ሰለስቲአን ኣብዚኣ ዘለዋ it's very important እየን። ለንቀን ነዊሕ ክንከደና ኣብዚኣ ማለት እዩ። እዚ ኦቨርኦል ሃይ ስታርስ ማለት ሲ ብዛዕባ ሓደ ነገር ከይድካ ናብ ሓደ ድኳን ንበሎ ብዛዕባ let's say ፕላሚን ናብ ገዛኻ ደውል። ፕላሚን ሲ ኤሌክትሪክ ዘዕሪ፣ እቲ ናይ ኤሌክትሪሻን ዘዕሪ ክኸውን ይኽእሉ፣ ፕላሚን ከዓ ናይ ማይ ናይ ገለ ዘዕሪ ክኸውን ይኽእሉ፣ whatever ፕላሚን ደውል ንኣብነት። So ብዛዕባ እታ ካምፓኒ ክትፈልጥ እንድሕር ደሊኻ ኣብ ጉግል ናታ ቪው ትርኢ። ናታ ቪው ክንደይ ስታር ኣለዋ እዚ ማለት እዩ። እንድሕር ብዙሕ ስታር ኣለዋ ዳት ሚንስ ድሓን ዝኾነት ካምፓኒ እያ፣ ካብተን ዝበለፀት ካምፓኒ እያ እታ ትድውለላ ዘለኻ ማለት እዩ። እቶም ትድውለሎም ዘለኻ ፕላኒንግ በል ዋላ ሶላር ንገዛኻ እንድሕር ደሊኻ ሶላር ዝተፈላለዩ ዓይነት ኣለዎ ምስ ናይ ካምፓኒ። ናዛ ሶላር እዚኣ ምስ ረኸብካ ኣብ ጎግል ከይድካ ሪቪው ትርኢ ናቶም። ኣብቲ ጎግል ሪቪው 5 ስታር ኣለዎም ዲ 4 ስታር ኣለዎም ዲ እንታይ እዩ ዝብል ማለት እዩ። ሶ ንሕና ተድልያና 5 ስታር ንውሰድ። ሶ ክንደይ ወፂአን ተን ካምፓኒ ረኣይዎን ትሪኦን ኣለኹም ዶ? ተን በቃ ካብ ራይ ካብ 257 ካምፓኒስ ረኺቦ ነበረ። ናበይ መፂ ኣሎ? I think so እዚኣ ትኽውለኩም ኣላ መስለ። Let me take this one out. ሃይድ ገብራ። እዚኣ ኦቨርኦ ምስ ገበርና 257 ካምፓኒ ረኺብልና ኣሎ። ብምንታይ? ሚኒማም ካብ 0 ክሳብ 2500 መጀመሪ ኢና ንብል ዘለና። ኢንዴክስ ኣይኮናን፣ ሚቹዋል ፋንድ ኢና ንብል ዘለና። ሶ ኦቨርኦል ሃይ ስታር ቴልና እንተን ካምፓኒታት is very important ኣሕዋት። እዚ ክንፈልጦ እዚ ኮንሰፕት ዘለና እዩ። ሶ ናብ 16 ካምፓኒ ወሪዶም። ነሽዑ ሪተርን ካ ንስኻ ተመላሲ ናባኻ ዝመፅእ ገንዘብ ክሳብ ክንደይ ኢኻ ትደሊ? ሎው ድኻ ትደሊ ወላ ሜድየም ድኻ ትደሊ ማእከላይ ድኻ ትደሊ? ሃይ ተኮይንካ ሃይ ሪስክ ክትወስድ ኢኻ። ሹር ዳ ሃይ ምስ በልናዮ ክንደይ መፅአን ረኻ? ሽዱሽተ ካምፓኒ ጥራይ መፅአን። እዚ ኤክስፐንስ ማለት ኤክስፐንስ ሬሽዮ ዝበሃል እዚ በይኑ ቪድዮ እውን ሒዝና ንመፅእ። ወፃኢታት ማለት ንኢንቨስት ክትገብርስ ክንደይ ከም ትኸፍል፣ ከም ወይ ዝበልናዮ ናይ ማናጅመንት ፊ በል ናይ ገለገለ ሎው ንኽፈል። ኣብዚ ንሕና ንኸፍሎ ገንዘብ ስሎ that's it, we get two companies ኣሕዋት። So high return ጌርና ተመላሲ ሃይ ኮይኑ ሎው እንድሕር ጌርና let's see what is the company at ክሊክ ተጌርና። Okay, that's all, this two companies ናይ ፌዳሊቲ ማለት እዩ። So እዚአን ንኣብነት ደሓን በዚአን ክንጅምረና። እዘን ካምፓኒ እዚአን ባይ ክትብላ ትኽእል ኢኻ። ኣብዚ ኣካውንት ከፊትካ ትቕፅል ትኽእል ኢኻ። ሽዑ ባይ ክትብላ ትኽእል ኢኻ። ንኣብነት እዚኣ ፌዳሊቲ FPURX፣ እዚ ሲምቦል ናታ እዩ፣ ሲምቦል ናታ እዩ። እዚአን ካምፓኒ እዚአን ሞደሬት ኣሎኬሽን እየን። So ናይዚአን 3 ዓመት ሪተርን ፕላስ 7.39 ነይሩ። 5 years ግን 11.53 ነይሩ ማለት ተመላሲ ዝረኸቦ። ኣብ 10 ዓመት ግን ፕላስ 9.55። እዚ ሪል ናምበር እዩ ናንዘረብ። ላይፍ ኦፍ ፋንድ ናይ ዕድመ ናይዛ ፋንድ እዚኣ ግን ምክንያቱ ሚቹዋል ፋንድ እያ ኦልሞስት 10.91 ከይዱ። ነዚኣ ኔት ማለት ኤክስፐንስ ሬሽዮ ናይዚኣ ኔት ግን ክንደይ ንኸፍለላ? ሕሱር እዩ ብጣዕሚ። ዝረኣይዎ ትሪኡ ኣለኹም ዶ? ዜሮ ሎው ስለ ዝበልናዮ 0.47%፣ very low። So ክትገዝኣ ትኽእል ኢኻ። ሽዑ ክሊክ እንድሕር ጌርካያ መን ሒዝዋ ኣሎ ነዛ ካምፓኒ እዚኣ፣ መነ መን ሆልዲንግ ገይረን ኣለዋ ብኣ ኢና ክንርኢ ማለት እዩ። እዚ ኣብዚ ንህለኩም። So እንታይ እዩ ዶሜስቲክ ኢኩዊቲስ ኣለካ፣ እንደገና ኢንተርናሽናል ኢኩዊቲስ ኣለካ፣ ናይ ደገ ዝኾና ካምፓኒታት። ኦልሞስት ዶሜስቲክ ናይ ውሽጢ ዓዲ ላይክ 61.70% እየን ናይ ውሽጢ ዓዲ ካምፓኒታት ሒዘን ዘለዋ። በዓል ኣፕል ክህልዋ ከለዋ፣ በዓል ተስላ ክህልዋ ከለዋ፣ who knows። ኢንተርናሽናል ከዓ ናይ ደገ ዝኾነ ከዓ ኦልሞስት 4.30%። ቦንድስ ከዓ ኣብዚኣ ከዓ 33.62። So cash and other assets 0.38። So ኣብዛ ካምፓኒ እዚኣ ኣብዚኣ ፎርሙላ እዚኣ እንድሕር ኢንቨስት ንገብር ኮይንና ንሕና ከምዛ ዝረኣኹማ ማለት እዩ፣ ኣብዚኣ ሚኒማም ኢንቨስት ክንገብር ዜሮ፣ ወላ ሓንቲ ኣየድልየናን እዩ። So ሚኒማም ኢንቨስት ዜሮ። እዛ ካምፓኒ እዚኣ ካብ መኣስ ጀሚራ እያ? ካብ 47 1947 ጀሚራ ኦን ዝኾነት ካምፓኒ ማለት እዩ። So ነዚኣ ኤክስፐንስ ናህና ወፃኢታትና ኣዝዩ ሎው ኢና ኢልና፣ 0.47 ጥራሕ ኢና ንኸፍል ኣብ ዓመት እዩ ኢና ኢልና። ሪስክ ናይዚኣ ሜድየም ይንህለካ። እዚ ኩሉ እዚኣ ኣሮው ናይ ሪስክ እያ ኣሕዋት፣ ሜድየም እያ፣ ማእከላይ እዩ ዘለካ ሪስክ ወሲድካ ዘለካ። ስለዚ ኦቨርኦል ሬቲንግ ግን 5 ኢና ኢልና ማለት እዩ። So ሪተርን ከዓ ሃይ ሪተርን ስለ ዝበልናያ ናይ 10 ዓመት ኦልሞስት 9.55% ተመላሲ ረኺብና። እዚ ድሓር ኩለን ምስ ገለፅናየን ሰለስቲአን እዚአን ክንገልፀ ኢና። ንኣብነት እዚኣ ንኸዳ ዘለና እታ ካምፓኒ እዚኣ ትሪእዋ ኣለኹም፣ FPURX ኢንቨስት ንገብረላ ዘለና እያ ማለት። S&P ኢንዴክስ ምስኣ ዘወዳድራ ዘሎ እዩ። S&P በላ ራእይዋ እዚኣ ማለት እያ። እዚኦም ኩለን ይፈላለያ ንህለኩም። ሰለስቲአን እየን ማለት እዩ። እዚኣ ንህልኩም እዚኣ ብሉ እዚኣ S&P እያ። S&P ማዕረ ክንድዚ ክዓቢ ከሎ እዚኣ ንሳ እታ ፒንክ ግን ኣበይ ኣላ? ኣብዚ ንህልኩም ንሳ ራእያ ፍልልይ ራእያ። S&P ስ ኣየርክቦን ኢንዴክስ ማለት እዩ። ኢንዴክስስ ሃየር እዩ ዘሎ። So ምክንያቱ ኢንዴክስ ኩሉ ሻዕ ቤስት ክሳብ ንብሎ ማለት እዩ። እዚ ፌዳሊቲ ናይ ባዕሎም ፌዳሊቲ ከዓ ኣብቲ ኦራንጅ ኣብዚ ኣሎ። So ክልቲአን እንድሕር ኣምፂናየን እዚኣ እታ ኢንቨስት ንገብራ ዘለና እዚኣ ከዓ S&P እያ። So ኣበይ ሓይሽ ንስኻ ናትካ ምርጫ ኣለካ እንዲ ኩሉ ሻዕ S&P the best ንክጅምር ከለና ማለት እዩ። ፐርሰናል ፋይናንስ ትወስድለያ ደልኒ እሳ ፅባሕ ስለ ንገልፃ ኣብዚ ምፂና ፀገም ኣይኮነን። So this is how you can find out ማለት እዩ። So ንስኻ ሽዑ ባይ ትብላ ኣብታ ባይ ዝበለትካ ኣብዚኣ ባይ ትብላ ደን ትቕፅል ንሳ እንተደሊኻ ማለት እዩ። እዚ መስሊ ሚቹዋል ፋንድ እንታይ እዩ ዝኸይድ መሲልካ ንስኻ ናይ ጡረታ እንተቐሪብካ ናይ ካልእ ተረኺብካ ወይ ባዕልኻ ማነጅ ዘይትገብሮ ኣነ ገንዘብ ጥራይ ይህቦም ባዕሎም ማነጅ ይገብሩሉ። ይግበርዎ ኢልካ ዝረሾ እዚ ጥራይ ትኸፍል ማለት እዩ፣ 0.47። ኦኬ፣ ክንምለስ ኢና። Alright, let's back again. Alright. ኩሉ ሻዕ ኣብዚኣ ክንከይድና ሚቹዋል ፋንድ ክንጠቅስ ኢና። Right. So minimum, let's not put minimum ኣይንገብርና ሕጂ። ኩሉ ሻዕ ክንከይድና። ኦኬ፣ ሪተርን ኸ ሃይ ክንከይድና፣ ሜድየም ሪተርን ብዚ ክንብሎ ኢና። ኤክስፐንሲቭ ድሓን ንበሎ፣ ዋላ ክብር ዝበለ ኢልና እስኪ ንኺድ። ካምፓኒታት ዝኸበራ፣ እተን ኣሰት እውን ንምረፅ፣ ዋላ ኦል ክላስስ ንበሎም። እቶም ኦል ክላስስ ብምልኦም ዘምንህልኩም ኣሰት ማለት እዩ። ኢንተርናሽናል ኣለኮ፣ ኮማዲቲስ ኣለኮ፣ ሚሰለኒስ ኣለኮ፣ ማኒ ማርኬት ኣሎ፣ ሚኒሲፕል ቦንድስ ኣሎ። በቃ it's every sectors ኩሉ ኣለካ ኣብዚ እንተደሊኻ ክትመርፅ ትኽእል ኢኻ። ግን just let's get it with allocation. This is very normal ማለት እዩ። Very normal. 99 funds company. All right, let's get it. Let's find out. ኦኬ፣ ኣብዚአን ንህልዋኩም ትሪኦን ኣለኹም። እዚ እንተመለሲ ንኣብነት እታ ዝረኣናዮ ዓንተቦ ካምፓኒ ንህልኩም ስቲል ንህድለ መፅያታ 10.91 ዝበልናዮ ማለት ስቲል 0.47። So ካልእ እንድሕር ኤክስፐንስ ሬሾ ሃይ ርኢና ራእይዎ 0.8፣ 0.6፣ 0.47፣ 1.97 ንህለ እዚ like 1.97, that's a lot return. Still the highest return እንድሕር ክንረክብ ኮይና ኣብዚ ብዙሓት ካምፓኒ ክሳብ ዝኾና just I think so 11.11 ንህለ፣ ግን ናህና ንኸፍሎ ከዓ ራይ 1.1% ንኸፍል ማለት እዩ። ኦኬ፣ 11.02፣ 1.6 ንኸፍል። This is how we can find out ናይ ዝኾነ ክንደይ ወፃኢታትካ ክንደይ ክትረክብ ትኽእል። Alright, this is very easy. Okay, let's go with some of them. Let's get it, this one. Let's click this one. ሆልዲንግ ናታ ካምፓኒ ዝገበረ ናይታ ካምፓኒታትና ክንርኢ ማለት እዩ። Alright, ልክዕ። Alright, domestic and then international ኩሉ ሻዕ እንትን allocation ስለ ዝመረፅና፣ okay፣ ንህለኩም ንብዙሕ ስለ ንኸዶ ዘለና ኢና። Still the same. Okay, let's go back. It's the same company ኢና መስለኒ መሪፅና። Let's do this one, my friend. Alright, let's get all assets. I don't have to category ኣይገብራን። All assets ክንከይድና። Like all assets ክንከይድና። Five, return is high. And then expense ratio is like medium. Alright, let's get it 204 companies in here. Alright. Do look this. ንኣብነት FSELX እዚ ኣብኡ ትረኽቦ ኣብ ፌዳሊቲ ፎርሙላ በቃ እቲ ሲምቦል ናታ ማለት እያ። እዚኣ like 14.89 ተመላሲ። እቲ ትኸፍሎ ኤክስፐንስ ሬሾ ከዓ ራእዮ 0.64 ማለት። That's a good one. 14 ንሳ እዚኣ። ካልእ ካብ 14፣ 18 ንህለ ኣብዚ ንኣብነት ትሪእሎ 0.59። Okay, let's see what happened. 12, 15, 15, highest እንዲ ክርኢ ድለ። Maybe can we see any highest? All right, let's go with this 14. All right, who's this company? መነመን ሒዙ ኣሎ እዚ ካምፓኒ እዚ? That's most important. All right, እዚ mostly ናይ ቴክኖሎጂ ካምፓኒ እዩ። እቲ NAV ማለት እቲ ናይ ሕጂ ዘሎ ኣሰት ማለት እዩ። እቲ like almost per share ሲ 30 ቅርሺ ነጥቢ 30 ማለት እዩ። Okay, this is fine. All right, ንኣብነት like top 10 ናይዚኣ ሆልዲንግ ናይዛ ካምፓኒ እዚኣ እንድሕር ገዚእካ ንስኻ ኤንቪድያ ነትልኩም almost 28.10% ሒዛ ኣላ ማለት እዩ። ካልእ what is this? I don't know. On እውን ንህለኩም 6.48 is what is that? NXP 7.30። እዘን ካምፓኒ እዚአን ሲ top ልዕል ኣተን 10 ሆልዲንግ ናይዚኦም እዮም ማለት እዩ። So እንድሕር ኣብዚኣ ኢንቨስት ትገብር ኣሊኻ ኣብዚአን almost ገንዘብካ ተሰድካ 28.10% ዝሰደድካዮ ገንዘብ ኣብ ኤንቪድያ ከይዱ ኣሎ። ሚኒማም ፔይመንት ሚኒማም ኣለካ፣ ሚኒማም እውን የብልካን፣ just zero ማለት እዩ። Just zero. So any month ክትጅምር ትኽእል ኢኻ ኣብዚ ማለት ብሓፂሩ። So look this. This one, the company we መርፅ that ምስ S&P ከይዳ almost like it's almost the same. Almost the same. No, S&P is right in here, my friend. Wow. 3382. Okay, that's straightforward. That company is moving forward in here, 109. That is good. So ናይ ቴክኖሎጂ ካምፓኒ ክሳብ ዝኾነ፣ okay, 24.94 as of year ክሳብ ሕጂ ናይዚ ዓመት እዚ ሪተርን ግን 24.95 ተመላሲ ገይሮም። Like 24.95 ሪተርን, it's a lot, a lot, a lot. Okay, Average annual return ንሓደ ዓመት plus 63.07። እዚ ኤንቪድያ እዩ፣ እዚ ኩሉ ምፅኢሉ ዘሎ ማለት እዩ። For sure ንሱ እዩ ዝኾን ሃይ ገይርዋ ዘሎ። 5 years 35.26, 10 years 27.14. This is like one of the good company in here. Okay, so እንታይ በቃ ብሓፂሩ ኣሕዋት እዚ፣ well ንሕና እቲ mutual fund እንታይ ምዃኑ ንምፍላጥ እዩ ቀዳምነት። So mutual fund እንድሕር ኢንቨስት ጌርካ ባዕሎም ማኔጅ ዝገብርዎ ሪተርን ክሳብ ክንዲዚ ክመፃካ ክእል፣ ካብ ነቶም እቲ ናይቶም ማናጅመንት ፊ እውን ተኸፊልካ እዚ ንህለ እቲ ኤክስፐንስ ሬሽዮ ትኸፍሎ፣ ካልእ ካልእ ክሸጦ ክትልውጦ ኣሎ። So let's go to calculate ናብ mutual fund። ንኣብነት ንስኻ ኣብ mutual fund an average 2% እንድሕር ተመላሲ ጌርካ፣ 0.25፣ እስኻ እንድሕር 100,000 ኣዋፊርካ፣ ካልኩሌሽን ናይ ባዕሎም እዩ ዘምፅኦ እዚ ማለት እዩ። So እንድሕር ኣብ ዓመት 7,000 ተእትወሉ ኮንካ፣ and then ን30 ዓመት እንድሕር ሰዲድካዮ 10% ተመላሲ እንድሕር ኮይኑ፣ ንስኻ እቲ ፋንድ ኤክስፐንስ ሬሽዮ ናታ 0.25% እንተኸፊልካ፣ ካልኩሌት ተገይርካዮ ለሲ ክንደይ ገንዘብ ይኸውን ሉዝ ከም ትገብር ማለት እዩ። So look this, almost እቲ ሜክ ዝገበርካዮ ገንዘብ 3 ሚሊዮን እዩ። ንስኻ ናብ ኢድካ ዝመፅእ ገንዘብ ግን ከባቢ 2.8 ሚሊዮን ማለት እዩ። So almost 176 ትሪኦ ዘለኹም ሲ ነቲ ማናጀር ፊ ተኸፊሉ ዘሎ እዩ ኣሕዋት። እዚ ይኾን ገንዘብ ኢኻ ነቲ ማናጅመንት ትኸፍል። That's the mutual fund. So እዚኣ ካልኩሌሽን ናይዚኣ mutual fund calculator እያ። So እቲ ኤክስፐንስ ሬሽዮ እዚ very important እዩ ኣሕዋት። ኣብ ሎንግ ራን ክኸይድ ከሎ ብጣዕሚ ኣዝዩ ኣገዳሲ እዩ። እንድሕር ሾርት ራን ኮንካ ፀገም ኣይኮነን። ሎንግ ራን ግን ብጣዕሚ ብዙሕ ገንዘብ እዩ ዝበልዕ። ንኣብነት ሕጂ ናይዚኣ ክንደይ ኢና ኢልና እቲ ኤክስፐንስ ሬሽዮ ናይታ? It's okay, 0.64 እዩ። ናይዚኣ ሕጂ ብዙሕ ኣይኮነን። Somehow ናይተን ካልእ ዝረኣናዮ ግን ብጣዕሚ 0.64 divided 100, 0.0064። Okay, ሕጂ ንኣብነት እዚኣ ክንደይ ኢና ረኺብና? ናይዛ ዘለና 0064። It's very easy. ክንድኡ ገንዘብ እንድሕር ኢንቨስት ጌርና፣ this is almost, it cost us like this one, 4,650.33. Very good. So እዚ ዓይነት ኢኻ ክትርኢ ዘለካ። እቲ ገንዘብ ምዕባይ ኣይኮነን፣ ናብ ጅባኻስ ክንደይ ኢኻ ኤክስፐንስ ሬሽዮ ትኸፍል ዘለኻ። That is the most important. So ንኣብነት ናይዛ ዝኸድናያ ካምፓኒ ናታ FSELX እታ ኤክስፐንስ ሬሽዮ ናታ ውሕድ ስለ ዝኾነ፣ ዜሮ ፖይንት ንህልኩም 0.64 ስለ ዝኾነ፣ ንዓ እንድሕር ካልኩሌት ጌርና it's very okay with that ማለት እዩ። ኪንኡ ግን እንድሕር ዓብይ ኢንቨስትመንት ኮይኑ ባዕሎም ማናጅ ዝገብርዎ ኮይኖም፣ እንድሕር ባዕሎም ብዙሕ ክሳብ ክንዲ ኢና ንኽፍለካ ቻርጅ ንገብረካ ገለ ዝብሉካ እንድሕር ኮይኖም ግን ንኣብነት like this company 1.36፣ 1.66፣ it's a big money, it's a big ገንዘብ እዩ። So 1.02, 09, okay, a lot, 1%, 1.48. So it's depend። እዚ ኤክስፐንስ ሬሽዮ ኣዚና ክንዕዘቦ ኣለና። So an average, okay, average mutual and expense ratio. Management fee. So an average like 1% ክሳብ 2.25%. That's a lot money. Actively manage ዝገብርዎ። This is what we got from Fidelity. Okay. Yeah. So I was kind of search a little bit ብዛዕባኡ ማለት እዩ። እቲ ማናጅመንት almost ክሳብ 2%፣ ክሳብ 2% ይኸውን እንድሕር ንስኻ ገንዘብካ በቶም ማናጅመንት ፊ ከይዳ ተልዩሲ፣ this is a big, big damage. This is a big damage. So ክንደይ ትኸፍል ነቲ ማናጅ፣ እቲ ሚቹዋል ፋንድ ዝገብሮ እቲ ቁርብ ፍልይ ዘብሎ፣ that's the most important ኣብዚ ክንፈልዮ ዘለና። So 2% እንድሕር ኣብዚ ትኸፍል ኣሊኻስ that's gonna be ብጣዕሚ high percent እዩ ማለት እዩ። So ንስኻ ኩሉ ሻዕ ክንደይ ትኸፍል is the most important ማለት እዩ። ክንደይ ትኸፍል is the most important። All right, I think so. That's all we can do for today. ኣሕዋት፣ let's back and forth a little bit ብዛዕባ እቲ mutual fund እንታይ ክንገብር ንኽእል እዚታት ማለት እዩ። Like how we can invest generally, if you want just ብዛዕባ mutual fund እውን ቁሩብ ምንባብ ተደሊኹም ኣብዚ ኣሎ። It doesn't cost you nothing. እዚኦም ኩሎም እቶም ካምፓኒታት ኣብዚ ንኣብነት ኣብ ፌዳሊቲ ዘለዉ እዮም። እዚ ዓይነት ኩሉ ኦፕሽናት ዘለካ እዩ። Mutual fund ኣለካ፣ ETF ኣለካ፣ fixed income፣ bond፣ CDs፣ options፣ active trading፣ pro investor center ኩሉ ማለት። Mostly ንሕና ሕጂ እዚ ክንታይ ኢና ክንሪአ? Mutual fund ክንሪኣ ኢና፣ index ክንሪኣ ኢና፣ ምሳ ETF ክንሪኣ ኢና። Then ካልእ stock ከዓ normal stock ኣለካ። Stock እንድሕር ኬድካ just a lot of stocks ማለት እዩ። So you can just create an account, like equity trade ድኻ፣ international trade እንድኻ፣ IPOs right away change ዝገብራ ካምፓኒ እንድኻ ደሊ። Oh yeah, this is a lot. This is where you can invest. ኣሕዋቶም ኣበይ invest ትገብሮ S&P ዝብል፣ S&P index ይኹን mutual fund ይኹን ኣብዚ ኢኻ mostly ተኣሽሙ ትገብሮ ማለት ንህለ ኣብዚ። This is the stocks you can invest ማለት እዩ። Fee ዘለዎ እንድሕር ከይድካዮ በዚ ኣዝዩ high እዩ። ንኣብልኩም 5,000 ገለን ይብለና ኣሎ። So like high return ክንከይድ ንኽእል ኢና፣ high expense ratio ክንከይድ ንኽእል ኢና፣ high this, like very high, high, high ማለት እዩ። ስስ high። So return ከዓ 11 point ገለ እቲ ተመላሲ እውን እኮ like high ከፊልካ እቲ ተመላሲ እንድሕር ብዙሕ ዘይሂበካ ኮይኑ ስራይ ንኣብነት ትሪኦ ኣለኹም እንደዚ 2.06 rate of return, sorry, 2.06 management fee ትኸፍለሉ ማለት እዩ። Wow. Okay, so this is how we can play. Like, I don't know, management fee ኩሉ ሻዕ yeah, 11 years ክንደይ ከም ዝኸፍሉ እዮም ዝነግሩና ዘለዉ። Net 1.36 ናይ ተቐዳሚ ዝረኣኹሞ 1.66፣ 0.55፣ 11 M's 11 ዓመት። So this is how we can play around. This is what it is. Oh, is this okay? Turnover እዚኣ ኻ ክትሕዝዋ ደልየኒ። Turnover ራእይዎ። ንኣብነት እዚኣ ኣብዚኣ 11 years management ብሓደ ማናጀር እያ ኮይና ዘላ 0%። ኣብዚ 115% turnover ገይርዋ ነዛ ካምፓኒ እዚኣ ትሪእዎ ኣለኹም። እቲ managers ማለት 204 turnover ገይርዋ፣ 204 turnover ገይርዋ ነዚኦም። So እዚ ብጣዕሚ ኣገዳሲ፣ እዚ turnover እውን ክትፈልጥዎ ደስ ይብል እዩ። ምክንያቱ like a lot እንድሕር ኮይኑ at least 10% ኣከባቢ ክኸውን ኣሎ። 116% ሲ ክንደይ ግዜ turnover ይገብርዎ ኣለዉ ነቲ ገንዘብካ። So of course ከምፁልካ ክእሉ እዮም፣ ግን ንስኻ ከዓ ምስኡ ተመሳሳሊ ክንደይ ታክስ ከም ትኸፍል ክትፈልጦ ክትክእል ኣለካ። This is good። ንኣብነት for example, look this, 7% turnover ገይርዋ እዚኣ within 14 years. Wow, that's a good one. Within 14 years, 7%, that's a great one. So ማለት ናይ ነዊሕ ናይ ጥሮታኻ ትብሎ ገንዘብ እንድኻ መስሊ ተእትዎ ኣብቲ mutual fund ናይ ጥሮታኻ ንስኻ ብዛዕባ stock ኣይግደሰካን እዩ፣ ኣይትሪኦ ኣይትፈልጦ ስእልካ ኣብኡ ከለኻ ባዕሎም ማናጀር ካብቲ ናብቲ ካብቲ ዝቀያይሩልካ ማለት እዩ። So ምስ ማለት I don't know ብዙሕ ኣብዚ እቲ እንታይ እዮም ዝገብሩ መስልኩም፣ ቁርብ ዕድመ ድፍእ ዘበሉ ሰባት እንድሕር ኮይኖም ገለ ከምዚ ካብ ናይ ጥሮቶኦም ካብ 401(k) ወፃኢ ኣብ ስታት ክገብርዎ ይኽእሉ እዮም። So ንስኻ ግን aggressively እንድሕር young ኮንካ, yeah, just go ahead aggressively ኣብ ካልእ ማለት እዩ። ወይ እውን index ተኸይድካ እውን index ከዓ ዝበለፀ actively ዘይኮነ passively manage ዝኸውን እዩ። So ውሕድ payment ትኸፍሎ ምር ትሪኦ ኣለኹም። እዚ is a big one። እዚ ንባዕሉ በዚ እዚ like እቲ net ትኸፍሎ እዩ። In the long run 2.05, 1.14, 0.8, it's a big ኣሕዋት። እዚ ብጣዕሚ ቀሊል ገንዘብ ካይመስለኩም። እቲ ዝኽፈል እዚ ከም ዝረኣኹሞ እዩ። Now look this, 2.42%፣ 2.42% ሲ net ትኸፍል expense ratio። That is a lot. This is a lot። እንድሕር 10% ተመላሲ ረኺብካ ኣለይ ትብል ኣሊኻ ኣብ ዓመት ሲ እንድሕር 2.42 ቢላ ሲ almost 10% ኣይኮንካን። ክንደይ ኢኻ ትቕዛለ? 7.6 ኢኻ ተመላሲ ኮይኑ ዘሎ ታሽምኻ። ምክንያቱ ክልተ ነጥቢ ኣርባዓን ገለን ሲ ኣብ ዓመት ዝወስድዎ ገንዘብ እዮም ማለት እዩ። ከም ወያ ዝረኣናዮ ንኣብነት ኣብ 100,000 እንድሕር ረኺብካስ 2,000 ኣብ ዓመት ትኸፍል። 2,000 ኣብ ዓመት ምኽፋል ከዓ ንዕኦም that's gonna be a lot. All right, that's all we have, the mutual fund, and then we'll see tomorrow index, what will happen. ኣሕዋት ናይ index fund ፅባሕ ክንሪኣ ኢና። So yeah, just be 30 second ክትከውን ኩሉ ሻዕ to be recap። ነዚኣ recap ክንገብራ እንድሕር ኮይና mutual fund ዝበሃል ኩሉ ሻዕ actively managed by somebody፣ manager ሳብ ኮይኑ ንዕኡ on average ዝኸፍሎ እዩ። So ንዕኡ almost 2% ክኸውን ይኽእል፣ 1 point ገለ ክኸውን ይኽእል፣ 0 point ገለ percent ክኸውን ይኽእል። ስለዚ እቲ ኣብኡ እንድሕር ኬድካ ኢንቨስት ክትገብር ኮንካ ክንደይ ከም ትኸፍል ክትፈልጥ ኣለካ። ስለዚ እዚ ኣብቲ ቁሩብ ግን ዲፐን ናትካ እዩ። ሪስክ ይደልን ኣነ ሰለይ እንዳበላ ኣኼዳ ገንዘበይ ናይ ጥሮታ እየን ትብለለን እንድሕር ኮንካ ማለት እዩ። Okay, yeah, hi member, if I want to be a day trader and then start with 25K, should I trade? Okay, QTT future. I wouldn't say anything ብዛዕባ day trader, MG, sorry. I just, this is day trading is ኩሉ ሻዕ every complicated ምስኡ ስለ ዘለዎ ማለት ሲ I have no idea. ዋላ ይመሃሮ ደኣ እምበር I never had it before. I never practice ገይረሉ ይፈልጥ እየ። I wouldn't say anything. So it's on you. I'm sorry. ዋላ ኣብዚ ብዙሓት ስለምንታይ day trading ዘይትምህረና ገለ ትብሉ ኣለኹም። No, I can't because ኣነ ከም ደስ በሎም ኣብኡ ኣይበፃሕናን በሃላ እየ። So day trading ምስኡ ዝመፅእ complicated risk ኣለዎ። እዚ ኩሉ ዜና ንብሎ ካልእ ንብሎ እውን ኣዚና ንፉዓት ክንከውን ክእል ኣለና። So personally I don't፣ ኣይገብርን እየ day trading። ዋላ ይመሃሮ እምበር no, I never had it. I never before. I don't want to say any word too. I'm sorry. So this is kind of, to me is ከምዚ day trading ካልእ ካልእ ነገራት ቁሩብ it's kind of cost of my time ማለት እዩ ንግዜ። ግን እቶም ንፉዓት ዝኾንኩም ብዛዕባ እዚ ኣፍልጦ ዘለኩም ክኢላታት እንድሕር ኮንኩም day to day ኩሉ ብስነ ስርዓት ብኒውስ ካልእ ካልእ ርኢኹም። ንኣብነት ሎማዓንቲ ሕጂ ማርኬት እንታይ እዩ ነይሩ? ሎማዓንቲ ሪፖርት ነይሩና ናይ PPI ማለት እዩ። So PPI ስለ ዝነበረና at least እንታይ ክኸውን እዩ US ማርኬት come up to green። ትማሊ እውን ኣዕሊልና ኢና። So ንምንታይ መሲልኩም? Let me share you guys. እታ ኒውስ ናይ ሎማዓንቲ PPI፣ producer price ማለት እዩ ኢንደክስ፣ ንሳ ግሪን ገራታ ሎማዓንቲ ትሪኦ ኣለኹም። S&P is like almost up 0.74% ማለት እዩ ወይ ከዓ 38.42. So it's our market looks back up ምክንያቱ ትማሊ በቲ CPI ኢንፍሌሽን ዳውን ኮይኑ ሎማዓንቲ ከዓ at least በቲ ናይ PPI ድሓን ኮይኑ። PPI at least month over month is okay. Month over month PPI ፅቡቅ መፂኡ ነይሩ። እቲ year over year ግን a little high ማለት እዩ PPI። Let me go to calendar. ኣሕዋት ሓንቲ በሪኣ ነይረ እንዴ። Let me show it to you. All right, this is, yep, this is what we have. Okay. Oh, why I don't have this? Okay, anyway, I didn't see this in here, but producer price index ንሕና ትፅቢትና ማርኬት ኣንቢብዎ ነበረ 0.3 ክመፅእ ኮይኑ ግን 0.2 ኣብዛ ወርሒ ማለት month over month። So ነገራት PPI ማለት producer price index ማለት እዩ። ኣብቲ ፋክተሪ ተን ዘፍርያ ተን ካምፓኒታት ማኒፋክቸር ዝገብራ ሲ እናተን ኢንፍሌሽን ሲ ክሳብ 0.2% ጥራይ ወሲኸን። ሕጂ 0.2% ንሰን ወሲኸን ማለት ኣሕዋት እዚአን ትኽ ኣቢላን let's say እዛ ካልኩሌተር ንበላ 5 ቅርሺ ንኸተፍሪዋ ሲ 5 ቅርሺ ነይራ ማለት እዩ ወርሒ 2። ሕጂ ግን 2%፣ 0.2% ወሲኻ ብለና ኣሎ። So ንበላ ዋላ 5 ቅርሽን ሕርካምን ንበላ። እንድሕር ወርሒ 2 5 ቅርሺ ነይራ ንኸፍሪዋ ነዚኣ whatever እንታይ እዮም ገይሮም ናታ ኩሉ ኢንፑት ኣሎ ሌበር በል ኩሉ ነገር ወዲኣስ 5 ቅርሺ ነይራ ንኽትፈሪ ንኽትስራሕ ካልኩሌተር። Then ኣብ ወርሒ 3 ግን እዚኣ 0.2 ወሲኻ ኣላ፣ 0.2% ናይታ 5 ቅርሺ ንበሎ ዋላ ሕርካም ንበላ። ሕጂ 5 ቅርሽን ሕርካምን ኮይና ኣላ። Then ናብቶም ዝሸጡ ካምፓኒ ከሕልፋ ከለኹ ኣነ ክሰዳ ከለኹ ኣብ ዝሓለፈ ወርሒ 5 ቅርሺ እያ ሸጥናልኩም ሂብናኩም፣ ሕጂ ግን 5 ቅርሽን ሕርካምን እናሃላካ። So እቲ ካምፓኒ እቲ በዓል ስቶር ወይ ከዓ እቲ በዓል ድኳን እንታይ ይኸውን? ዝሓለፈ መምፅኢ ናታ 5 ቅርሺ ነይሩ። Like cost of goods sold ይበሃል፣ ዋጋ ናይቲ cost of goods sold ይበሃል ኣብ ቢዝነስ ንጥቀመሉ ንሕና። ኢንቮይስ ናይታ 5 ቅርሺ ነይሩ። ሕጂ ብዛ ወርሒ እዚኣ ግን ስለ ዝወሰኸት 5 ቅርሽን ሕርካምን ኮይና። Okay, ኣብ ዝሓለፈ ብ5 ቅርሺ መፅያ ብ7 in average 5 ቅርሺ ዝመፅእ ኣይተም 7.99 ካሸጦ just an average 35 40% markup ማለት እዩ። So 5 ቅርሺ መፅያ 7.99 ይሸጣ ነይሩ። ሕጂ ግን ሕርካም ወሲኻ እያ። So ንስኻ እታ ሕርካም ናባኻ ኣመሓላሊፍዋ ኣሎ ንሱ፣ ንስኻ ከዓ ናብ ካስትመር ከተመሓላልፋ ኢኻ። So እዚኣ ማለት እዩ ሕጂ። So instead of 7.99 ትሸጣ ሕጂ ንስኻ ሚኒማም 8.69 ኢኻ ክትሸጣ። ሕርካም ኤክስትራ ከፊልካ ኣለኻ። That is the PPI ናይዛ ወርሒ እዚኣ ንሪኣ ዘለና ማለት እዩ። እታ 0.2% ሲ ናብ ካስትመር ክትመፅእ ኮላስ ዳብል ኮይና ትመፅእ ኣላ። እታ ሕርካም ሲ almost 60 ሳንቲም ናብ ካስትመር ትመፅእ። ሕርካም ኣብታ ፋክተሪ ወሲኻ then ሽዑ ናብቲ ካስትመር ክትቦ ከለኻ ግን ንስኻ ኦኬ፣ ናይ ባዕልኻ ናታ ከዓ ፕሮፊት ከድልየካ እዩ። ምክንያቱ ሕርካም ኮስት ኦፍ ጉድ ሶልድ እያ። መግዝኢ ናታ ሕርካም ጌርካ ኣለኻ። ኣናዘር ሕርካም ወሲካ ከዓ እስኻ 50 ሳንቲም ክትሕልፍ ኢኻ። ሶ መን እዩ ዘህሰ? እቲ ኮንሱመርስ፣ ንሕና ኮንሱመር፣ እቶም ገዛእቲ፣ እቶም ዓደግቲ፣ ነዛ ካልኩሌተር እቲ ዝጥቀመላ ሰብ ንሕና ኮንሱመርስ ንበሃል ማለት እዩ። So this is how the PPI ሕጂ ኣትሊስት ነቲ ኢንፍሌሽን ነቲ ዝቕባበናሲ ደሓን ክገብሮ እዩ ዝብል ግምታት ኣሎ። Let's see what happen, but that's a good news። እዛ ኒውስ እዚኣ ሎማዓንቲ ንማርኬትና ቁሩብ ግሪን ገይራቶ ዘላ ማለት እዩ። So ማለት ኣክቹዋሊ ምዛ ቪድዮ ክትሕወስ ኣይነበራን ነይርዋ ድዩ ነበራን I don't know፣ ግን this is producer price index። So this is how producer price index ከዓ ይሰርሕ ማለት እዩ። I don't know core PPI ክንደይ እዩ ነይሩ? I don't know ክንደይ መፂ ኣሎ። I don't see it anything. What is core PPI? Is there any in here? Okay, the whole price is okay, less than expected. All right, let's see that. The producer price index measures inflation that the wholesales increased 0.2, that's ዝረኣናዮ ማለት እዩ፣ less than 0.3, that's good. Okay, what is it? However, in 12 months, the PPI rose 2.1%, that the biggest gain since April 2023. Ah, damn it. Okay, inflation. What is the core? Core, core, core. Okay. Job initial, what is the core? What is the core? Okay, the producer price, where is the core? Okay. All right, I don't know what is the core. Okay. Anyway, this is how ብሓፂሩ እንታይ እዩ፣ ናብኣ ምልስ ክንብል፣ this is how that little market is today is kind of happy ማለት እዩ። ኮር ክንደይ ከም ዝመፀ I don't know፣ ግን the most important is good one፣ ሓደ ፅቡቅ ነገር እዩ። እሱ ንባዕሉ ናብኡ ከምኡ ምርኣይና ማለት እዩ። That's why this market is a little ከም ኣብቲ ግሪን ኩሉ ትሪኦ ኣለኹም። ንባዕሉ ቢትኮይን is gonna about 70,000 በፂሑ ንህለ። ቢትኮይን is okay፣ ምክንያቱ ንባዕሉ እቲ ኢንፍሌሽን ናይ ትማሊ ዝነበረ CPI ዳታ ሪፖርት this make you happy ማለት እዩ። Just yeah, Bitcoin is gonna be ክዕንድር እዩ፣ ወረ ገና ክዕንድር እዩ። All right, Tesla is a little down, but ካልእ looks okay. Oh yeah, treasury 10 years also down. Okay, let me do this. ካልእ ኣሕዋት፣ ትማሊ ፖስት ገይረ ኣለኹ እዚኣ። Let me see this. So እቶም መዝገባ ኦልሬዲ ጀሚርና ንምዝግብ ኣለና። ብዙሓት ሰባት ዶርጋ ተመዝጊቦም ኣለዉ። እቲ ቁፅሪ ሊሚት እዩ ዘለና። ብዙሓት ኣብቲ ቀዳማይ መጀመርያና ክሳብ ዝኾነ ኣብ መጀመርያና ክንሪኦ ስለ ዝኾንና እቲ ክላስ እንታይ ይመስል፣ ከመይ ተምሃሮ ይቕበልዎ፣ እንታይ እዩ፣ ኩሉ ሳዕ መፈተኒ ኢና ክንገብሮ። እቲ መጀመርያ መፈተኒ ክንብል ከለኹ ውሕዳት ሰባት ኢና ክንእንግድ። ብዙሓት ሰባት መዝጊብኩም ኣለኹም። እታ ናይ ክላስ ፕሮግራም ኣብዚ ዝጅምር ወርሒ 5 ግንቦት ማለት ዕለት 4 መእተዊ ክንገብር ኢና። ወርሒ 5 ዕለት 4 ቀዳም መእተዊ ናታ ክንገብር ኢና። መእተዊ ክንብል ከለና እንታይ ኢና? ሰዓ ኩሉ እቲ መደብ ሓሲብናዮ ዘለና ክንረዳዳእ ኢና። ብዛዕባ ሪል ስቴት ቀዳማይ ቶፒክና እዩ። ካልኣይ ስታክ ማርኬት እዩ። ሳልሳይ ንግዲ ወይ ከዓ ቢዝነስ ምግዛእ፣ ከምዚ ሕጂ ንብሎ ዝፀናሕኩ ንኣብነት what is the cost of goods sold፣ ከመይ ጌርካ ቢዝነስ ክትምስርት ትኽእል፣ ኩሉ ኩሉ እንታይ ዓይነት ማተርያል የድልየካ፣ እንታይ ዓይነት ዶኩመንት የድልየካ፣ ኩሉ። ራብዓይ ከዓ ምሕደራ ገንዘብ። እዚ ኣርባዕቲኡ ርእስቲ ኣብ 4 ወርሒ ክነጠቓልሎ ክንፍትን ኢና። እዚ ግን ነዛ ሓንቲ ነዛ ቀዳመይቲ ጥራሕ እምበር እዚ ኩሉ ናይ ባዕሉ ኮርስ ሒዙ ዝኸይድ እዩ። So እዚ ግን ኣትሊስት ብሕሱር ዋጋ ኢና ከነዳልዎ ሕጂ፣ ምክንያቱ መጀመርያ ክሳብ ዝኾነ ማለት ኣዝዩ ብዝሓሰረ። እዚ ናይ ኣርባዕቲኡ ፕሮግራም ሲ ን4 ወርሒ ዝቕፅል እዩ፣ ብሕስር ዝበለ ዋጋ እዩ። እንደገና ኣብዚ ክንብል ከለና ቀዳም ን2 ሰዓት ክላስ ኤክስፕሌን ንገብር ኢና፣ 2 ሰዓት። ደን ሽዑ ሰንበት ብዛዕባ እታ ቀዳም፣ ሶሪ ኣሕዋት፣ ሰንበት ከዓ ብዛዕባ እታ ቀዳም ዝገለፅናያ ከዓ እንታይ ክንገብር ኢና? QA፣ ሕቶን መልስን ክህልወና። ኣነ ናይ ባዕለይ ሕቶ ዘዳልወ ኣለኒ፣ ክንምልስ ኢና። ኣብ ዙም እዩ፣ 50 ኩኑ 100 ኩኑ ኣብ ዙም ተቐሊዕና ኢና ክንዛረብ ኩልና። ደን ሽዑ እታ ሰንበት ማለት እዩ። ካብኡ እቲ ሙሉእ እቲ ሰሙን ብምሉኡ ማለት every days, any days ዝኾነ ሕቶታት ተሊኩም ብዛዕባ እቲ ንብሎ ንምሃርናዮ፣ ኣብኡ ዝመሃርናዮ ዝቐነየ ድዩ፣ ዋላ እውን ኣብቲ ንብሎ ብዛዕባ ስፔሻሊ ሕጂ ሓደሽታት ዝመፅእ ዘሎ፣ ንኣብነት እዚ ናይ ኢሚግሬሽን በል፣ ናይ ወልካም ኮር በል፣ ናይ ገለ፣ ኩልኹም ቴሌፎንና ኦልሬዲ ኣብኡ ኣለኩም፣ ክትድውሉ መሰል ኣለኩም። መንኹም ግን ኣብቲ ክላስ ተመዝገብኩም ኣብቲ ክላስ ትመሃሩ ሰነተን 4 ወርሒ። ስለዚ ኣካውንት ክንከፍት ንኽእል ኢና። ናይ ኢንቨስቲንግ ስታክ ዲኹም ደልዩ፣ ዋላ እውን ሪል ኤስቴት እንድሕር ኮንኩም እንታይ ዓይነት ምድላዋት ኣለኩም፣ እንታይ ዓይነት ፋይናንሻል ኣለኩም፣ ክሬዲት ስኮርኩም እንታይ ክመስል እዩ፣ ብዛዕባ ክሬዲት ስኮር ኣብኡ ምስቲ ሪል ኤስቴት ኢንክሉድ ኣብኡ ናይ ባዕሉ ክላስ እዩ ክኣቱ እዩ። እንታይ ይመስል ተባላሸወ ክሬዲት ስኮርኩም ቸክ ክንገብሮ ኢና። እንድሕር ተባላሽዩ ኣለዉ we will just guide you ከመይ ጌርኩም ፊክስ ከም ትገብርዎ ከነብሎ ኢና። መደባትኩም ስታክ፣ ዝመረፅኩሞ ስታክ ኣበይ ክትከዱ ትኽእሉ፣ M1 ፋይናንስ ደሕሸኩም፣ ፌዳሊቲ ደሕሸኩም፣ እንታይ ዓይነት ክትመርፁ ትኽእሉ ክንምህረኩም ኢና። ደን ሽዑ ከነሪኦኩም ኢና። ፐርሰናል ብዙሕ ኢንቮልቭ ክኸይድ እዩ። እዚ ናይ ቢዝነስ ከዓ most important, what do you want? እንታይ ዓይነት ኢንቨስትመንት፣ እንታይ ዓይነት ቢዝነስ ኢኻ ትደሊ? ጋዝ ስቴሽን ዲኻ ትደሊ ዲኻ ሊከር ስቶር ዲኻ ትደሊ? ዋላስ ባዕልኻ ስክራች ዲኻ ትገብሮ? ናይ ሓበሻ ድኳን ድዩ? ሬስቶራንት ድዩ? እንታይ ዓይነት ኢኩፕመንት ከተዳሉ ትኽእል? ካበይ ክትረኽቦ ትኽእል? ክንደይ መበገሲ ገንዘብ ክኣኽለካ ይኽእል? ኣብኡ እዚ ኩሉ ዶኩመንት እንታይ ኣድልየካ? How to create LLC፣ ከመይ ጌርካ ክሪኤት ከም ትገብር፣ ኮታስ ምስኡ ዝተኣሰር ብዙሕ ነገር ኢና ክንዛረብ ማለት እዩ። So ኣብዚ እውን ክንሕግዘኩም ኢና። ምሕደራ ገንዘብ ከዓ ናብ most important ኤክሰል ጌርና ክነርእየኩም ኢና። ክንደይ ገንዘብ ኣታዊ ክህለካ፣ ክንደይ ከ ወፃኢ ክህልወካ ኣለዎ ማለት እዩ፣ ኣኮርዲንግ ቱ ናይ ፋይናንስ ተምሃርናዮ ናይ ክላስና ማለት እዩ። ካልእ ምስኡ ዝተኣእሰር ምናልባት ንሕና ክንምልሶ ዘይክኣልና እንድሕር ኮይኑ፣ ሓበሻ ኤዱኬሽን ክንምልሶ ዘይንኽእል ግን ጋይድ ክንገብረኩም ኢና። ናብ ክኢላታት ኣለውና። ኣብዚ ኩሉ ንብሎ ዘለና ተመክሮ ስለ ዘለና ምስ ብዙሓት ክኢላታት እውን ኣለውና ማለት እዩ። ምስኦም ንሰርሓሉ፣ ንሪኦም ሰባት፣ ንፈልጦም ሰባት ኣለዉ። Okay, so this question፣ እዚ ነገር እዚ ኢሹ ሃይ እዩ፣ ልዕል ዝበለ ኢሹ እዩ። So እዚኣ ነገር እዚኣ ግን እዚ ጠበቃ እዚ ንፈልጦ ኢና፣ እዚ ጠበቃ እዚ እንድሕር ተወኪስካዮ ክፈትሓ ይኽእል እዩ። ንኣብነት ሊዝ ንብል፣ ብዛዕባ ሊዝ ናይ ሓደ ሽግር ከጋጥመካ ይኽእል። So ከምዚ ኣማኸርቲ ኣለዉ፣ ከምዚ ከምዚ ጌርካ ክትከድ ትኽእል። ሊዝ ኣብዚ ሰብ ዝተስርሕካያ ኣብዚ ኦቨር ተገይርዋ፣ then ሽዑ ናታ ንስኻ ትካረያ ቢዝነስ ን10 ዓመት ዲኻ ደልያ፣ ን15 ዓመት ዲኻ ደልያ፣ ምስቲ ላንድሎርድ ዘለካ ጉዳይ ኩሉ ነገር ሕጂ እዚ ብጠበቃታት ዝስራሕ እዩ ማለት እዩ። ንሕና ግን ጋይድ ክንበካ ንኽእል ኢና። እንታይ ክትእቱ ትኽእል ኣብቲ ሊዝ፣ እንታይ ክትብል ትኽእል፣ እንታይ ክትመፅእ ይኽእል። ብሓፈሻ እውን ኣቶ ካሕሳይ እውን ኣብ ዝመፅእ ክምህራ እንዲሳ ግን ኩሉ ዝታት ክንገልፆ ኢና። እዚኣ እታ መመዝገቢት እያ። በዚኣ እንድሕር ክሊክ ጌርኩማ it's gonna right away join you. This is ሓበሻ ኤዱኬሽን ማለት እዩ። So far ትማሊ ምሸት ኣውፅናዮ ከባቢ 24 በፂሕኩም ኣለኹም። So እቲ ሊሚት ንገብሮ ንሕና ውሑዳት ቁፅሪ ኢና ክንገብር ኣብዚኣ መጀመርያ። ኣይ ካብ 50 ኣይክትሓልፍ ኢና ንግዚኡ፣ ምክንያቱ ነቶም 50 ሰባት ጥራሕ ኢና ክንምህር ንኽእል። So ትማሊ ምሸት ውፂና 24 ተመዝጊብኩም ኣለኹም። Just go ahead and do it. ክፍሊትና ኣብታ ቀዳመይቲ መዓልቲ ክንነግረኩም ኢና። ኣብዛ ዕለት እዚኣ ክንደይ ከም ነኽፍለኩም ኣብኣ ክንነግረኩም ኢና። Then ሽዑ ሃፒ እንተኾንኩም ንሕና ኢና ሃፒ። ዋላ እቲ ንብሎ ክፍሊት እንድሕር ኣሸጋሪ ኮይኑ ወይ እውን ከምዚ ኣለና፣ we can solve ኣሕዋት። እዚ እቲ most important is ሓበሻ ኤዱኬሽን is not about looking the money. We are looking is how productive we are. ከመይ ጌርና ንሕና ኣፍሪና ንዓኹም ክነህበኩም ንኽእል። ገንዘብ ስለ ዝኸፈልኩምና፣ ገንዘብ ስለ ትኸፍሉና ኣይኮነን ትሕቶ። ከመይ ጌርና እቲ ፍረ ንዓኹም ነፍርዮ እሞ ንሽዑ እቲ ፍረ ሪኢኹም እቲ ኦኬ ፌር ኢናፍ ድዩ እቲ ክፍሊት ከምዚ ተሓሰብናዮ ክንብለኩም ኢና፣ ክንሓተኩም ኢና። እታ መጀመርያ መዓልቲ ናይ ኢንትሮዳክሽን እያ። ናይ ብዛዕባና ክንዛረብ ኢና ንእሽተይ። ሽዑ እቲ ንህቦ ትምህርቲ ክንዳሎ ኢና። እቲ ፓወርፖይንትና ብምሉእ ኦልሬዲ ዳርጋ ሴት ኣፕ ኮይኑ ተዳልዩ እዩ። ኦልሞስት ናይ ሪል እስቴት ጥራሕ ኦልሞስት ሸውዓተ ሸሞንተ ክላስ ኣለና። ከምኡ ናይ ስታክ ባውት ሓሙሽተ ኣለና። ናይ ባጀትን ምሕደራ ገንዘብ ሰለስተ ክላስ ኣለና። ናይ ቢዝነስ ከምኡ ሓሙሽተ ክላስ፣ ኣርባዕተ ክላስ፣ ሓሙሽተ ክላስ ኣለና። So ኣብተን ዘለዋ 4 ወርሒ ንኩለን ክንብላ። So ከምኡ ምስ ረኣናኩም እዚ ክፍሊ ሓሲብና ክንብል ኢና። Just negotiation ኣሕዋት። We are not eaters. We don't want to take your money. ገንዘብኩም ክንወስድ ኣይንደልን ንሕና። Very, oh yeah, okay, እዚ ከስርሓና ክእል እዩ ዝብል ኣብ ስምምዕ ምስ በፃሕና ኣብቲ ናምበር ሽዑ ክንበኩም ኢና። ሽዑ በታ ናምበር ንሕና ኩልና ተሰማሚዕና ንገብራ ብኣ ክንቅፅል ኢና። ሕጂ እውን ክደግማ ብናፃ እውን ንምህሮ ዘለና ክሳብ ዝኾነ እዚ ንሕና ሽግር የብልና። ጥራይ ንስኹም ተማሂርኩም ተተዓዊትኩም ካብኡ ዝዓቢ ነገር የለን። እታ ቀዳመይቲ እየ ዝብል ዘለኹ እዚኣ። ካብኡ ግን እዚኣ እንድሕር ወይ ፕሮዳክቲቭ ኮይና ትፅቢት ተልይዋ ካብኡ ኣብ ቀፃሊ ክላሳት ቁሩብ ፍልይ ክብል እዩ። ኣካይዳና ክፍለ እዩ። ነገራት በበይኑ ክኸውን እዩ። ቨሪ ስትሪክት ክንከይድና፣ ሕቶታት ከነዳሉ ኢና። ብጣዕሚ ሕቶታት ሲሪየስ ዝኾነ ሕቶታት ከነዳሉ ኢና ማለት እዩ። So careful. እዛ ሕጂ ጆይን ተገይርኩምና ፅቡቅቲ እያ። ዋላ ነቲ ክፍሊት እውን ብሓንሳብ ኢና ክንውስኖ ማለት እዩ። ሽግር ዝበሃል ኣይኮነን። ሓበሻ ኤዱኬሽን ዋላ ተምሃሮ ተተማሂርኩም ጥራሕ ከማንሲ እኹል ዕጋበት። ንስኹም ተማሂርኩም ለውጢ ተሪኢኹም that's our ለውጢ። So it doesn't mean ካብዚ ገንዘብ ምርካብ ማለት ኣይኮነን። So yeah, to start ብኸምኣ ኢና ክንዓፅዋ። So I will see you guys. ከባቢ 50 ሰባት ኢና ክንሕዝ። So far ፍርቂ ተመዝጊቦም ኣለዉ ማለት እዩ። ካብኡ ንላዕሊ ኣይክንከይድን ኢና ኣብዛ ቀዳመይቲ ክላስ እቶም 50 ሰባት፣ ምክንያቱ ምድዋል ናይ 4 ወርሒ እውን ስለ ዘሎ ቢዚ ክንከውን ንኽእል ኢና ንሕና። ክድውሉልና ኢኹም፣ ገለ እንተጋጢምኩም፣ ገለ ሕቶ ተሊኩም፣ ሲምፕል ዋላ ንኣብነት ናይ ኣብ US ተሊካ ሲ ብዛዕባ ዝኾነ ንስኻ ደብዳበ ዘይትፈልጦ ደብዳበ ተሊካ እውን እንድሕሪ መፂእካ እውን like we can help you that። ብዙሕ ሽግር ዝበሃል የብልናን ማለት እዩ። እዚ ግን ሌክቸር እዩ፣ ትምህርቲ እዩ ኣሕዋት፣ መግለፂ እዩ። ከምዚ ፋይናንሻል ኣድቫይስ እውን ኣይኮነን። እሱ መግለፂ ትምህርቲ ጥራሕ ኢና ክንምህር ማለት እዩ። ከምዚ ኣብ ዩኒቨርሲቲ ከይድካ ትመሃራ፣ እዚኣ እውን ልክዕ ኣብኣ ከይድካ ትመሃራ እያ። Alright, I hope so. You guys gonna join ትገብሩ ነታ 50 ሕጂ ትመልኡ ኣብዚ 2 መዓልቲ፣ ካብኡ we gonna just lock it, lock ክንገብራ ኢና ንሳ ማለት እዩ። Thanks guys. Let's see what happened. Yeah. It's the best and safer is to put your money on the index fund. Yes, index fund is, I like it. ፅባሕ ክንገልፃ ኢና ድሓን ሄና። Index fund is like Hannibal. Index fund is, it's the best. Yes, it is way best. ምክንያቱ ንምንታይ ዝብለካ mutual fund is, yes, it's good, but like እታ expense ratio እታ ትኸፍላ ነቲ management fee ራዮ ንሳ ቁሩብ ሽግር ክትፈጥር ስለ ትኽእል on a long run ትኸይድ ሰብ እንድሕር ኮንካ ንሳሲ ራእይዋ ከምታ ዝረኣናኩም ካልኩሌት ያለ 100,000 እንተዋፂኻ 7,000 7,000 ኣብ ዓመት ተእትወላ እንድሕር ኮንካ ሲ almost 180,000 ሲ ከፊልካ ኣለካ ኣብ 30 ዓመት። So ነዚኣ ሲ ኣይተድልየካን ማለት እዩ። ኣብ index እንድሕር ኬድካ ኩለን ኣብ S&P SPY ክንሪኦ ኢና ፅባሕ ድሓን እንድሕር ኬድካ እቲ ተመራፂ ኢልና recommend እውን ንገብሮ ኢና። ግን personal financial advice እውን ኣይኮነን ኣሕዋት፣ እዚ ግን ክንምህረኩም ኢና ፅባሕ እሞ ክትሪእዎ ትኽእሉ ኢኹም። So ኣበይ ግን I like Fidelity ኣሕዋት፣ ኣነ Fidelity ኣብኡ invest ይገብር እየ። Okay, ኣብ Fidelity invest ይገብር እየ። Fidelity እቲ ደሓን ዝኾነ ዝብሎ ንዓየ ንዖም advertise ኣይኮንኩ ዝገብረሎም ዘለኹ። ሕጂ Vanguard ኣሎ። Vanguard ሕጂ ኣብ ኩሉ ክትጥቀምሉ ትኽእሎም፣ ዋላ ኣብ US ዘለኹም፣ ዋላ ኣብ ኤውሮጳ ዘለኹም፣ ዋላ ኣብ ካልእ ካልእ ማለት እሱም ክትጥቀሙ ትኽእሎም። So that's how it is. Let's see tomorrow. S&P ናይ index ፅባሕ ክንርኢ ኢና። Index ብዙሕ ዓይነታት index ስለ ዘሎ ማለት እዩ። So let's talk to you tomorrow. Herman said how much said ነታ ክላስ no ብዛዕባ እቲ ክላስ ሕጂ ንሕና ኣብ ርእስና ኣሎ ሓደ number ኣሎ ብርእስና። እቲ ብርእስና ግን እታ ቀዳመይቲ ወርሒ 5 ዕለት 4 እቶም 50 ሰብ ምስ ተኣከብና we will say the word። መጀመርያ ንሕና product ክንሪኦም ኢና። ንሕና እዚ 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 ክነዳሉ ኢና፣ እዚ እዚ ተመክሮ ኣለና፣ እዚ እዚ ብቕዓት ኣለና፣ ገንዘብ ከዓ እዚ ሓሲብና ክንብሎም ኢና። So if they pass ዲሞክራሲ ኢና ክንጥቀም። ኣብኣ እንድሕር pass ኮይና እታ ጉዳይ ንብላ ዘለና በታ ንሓሲብናያ እንተሓሊፋ ፅቡቅ። No እዚኣስ በዚሓ ኣላ ከምዚ ተኮይነት ተሓይሽ ዝብል ናይ ርድእት ከነምፅእ ንኽእል ኢና። ምክንያቱ our focus is guys ብኸመይ ክትመሃሩ ትኽእሉ ንዓኹም comfortable። ምክንያቱ እቲ curriculum ብጣዕሚ ኢና ነዳልዎ ዘለና። So ከመይ ጌርካ real estate ትጅምር ትገዝእ ዝብል እንተ ንውልቅኻ ንገዛኻ ድዩ እንተ real estate ዝብል ኩሉ ካብ A to Z ካብ መጀመርያ ብስነ ስርዓት ብስነ ስርዓት መጀመርያ ጥራሕ ኣይኮነ። At the end of the class ቀዳም ምህር ምስ ወዓልና 2 ሰዓት ሰንበት ሕቶ ኣለና። ነቲ ሕቶ ኢና ክንሰርሖ። ምክንያቱ ስለ ዝመሃርና ኣይኮናን ክንከይድ። ልክዕ ንስኻትኩም ተማሂርኩም ሲ ፈሊጥኩሞ ዶ? 2 ሰዓት ኣብኡ ኣሎ። ነንሽዑ week ሙሉእ ሰሙን ሙሉእ ከዓ ሽዑ ብዝኾነ ሕቶ ንዓና ክትሓትና ትኽእሉ። Anything ሓደ ሰብ ዝኾነ ሰብ ክሓተና ክእል እዩ። ሽግር ዝበሃል ኣብ ንምህሮ ማለት እዩ። ዝኾነ ነገር ሓበሻ ኤዱኬሽን ንፈልጦ ንሕና በዚኣ ተመክርና ኢና፣ እዚኣ ከምዚኣ ክንገብራ ንኽእል ኢና፣ እዚኣ ክንብል ንኽእል ኢና፣ ከነማኽር ንኽእል ኢና፣ ወይ ከዓ ክንምህር ንኽእል ኢና። እንድሕር ልዕሊ ዓቕምና ኮይና ግን hold on this issue ናትካ ከምዚ እሞ እዚ ጉዳይ እዚ ናብዚ ክነማኸሮ ንኽእል ኢና፣ ነዚ ክንሓቶ ንኽእል ኢና። Lawyers ና hire ክንገብር፣ lawyer ና ክንርኢ፣ ኣብኡ ክንተሓጋገዝ ንኽእል ኢና ማለት እዩ። So ነታ 4 ወርሒ እያ። እቶም ኣርባዕተ ብኸምኣ ፅፍፍ ዝበልና እቶም 4 ወርሒ እቶም ኣብኣ ትመፁ ከባቢ 50 ፀፊፍና ምስ ከድና ድሕሪኡ things will change። ሓደ ንሕና ኣብዛ ቀዳመይቲ ወርሒ ናይ ሓባር ስራሕ ንብላ ተመክሮ ክንሕዝ ኢና። ካልኣይ ነገር ነገራትና ክቀያየር ማለት እዩ። እታ ሕጂ ንገብራ price እውን ኣይክትከውን ኢና። So thank you። መመዝገቢ ኣበይ ኣሎ? Okay, yeah, ኣብቲ ፌስቡክ ናተይ ከድካ ትማሊ ዝፀሓፍክዋ ኣሎ። So ሕጂ ብስምዒት ክትኣትዉ ኣይንደልየኩም ኢና ኣሕዋት። Just think about it and then relax። ሕጂ ብዙሕ ንሕና ንዑ ዶ ናብዚ ኢና ንሕና ዝበለፅና እውን ኣይኮንናን ክንብል። Just relax። ኣብ ፌስቡክ ናተይ ከድካ ንህለ ትማሊ post ዝገበርኳ ፅሕፍቲ ኣላ እዚኣ። Then this is the link, this is the Telegram link። እዚኣ click ተገይርኩማ you will join it። ሕጂ 50 እየን፣ ከባቢ 25 ሰባት ኣትዮም ኣለዉ so far። Lock ክንገብራ ኢና ድሕሪ 50፣ ምክንያቱ ንዖም ጥራሕ ኢና ንሕና ከነፃፍፍ እንደሊ። ንሶም በዚ ኣርባዕተ ነገር products ከመይ ንኸይድ ተራዲእና ምስኦም ስለ ንኸይድ ካብኣ ኣይንውስኸና። እንደገና እውን ን4 ወርሒ እውን ክድውሉልና እዮም። ንሳቶም ክንሪኦም ኢና፣ ክንምህሮም ኢና ኣብ ዝኾነ ናቶም። Let's say ብዛዕባ Welcome Corps ሕቶ ክህልዎም ይኽእል እዩ፣ ፀገም ኣይኮነን። ኣብዚ እንድሕር ኣብዚ ከፍ ኢሎም እንድሕር ኣትዮም ኣብዚ ነዚ ተተማሂሮሞ yes ከብሉ ይኽእሉ እዮም፣ ግን ክመሃሩሎም ብዛዕባ እዚ። So that's the plan። I don't know, maybe እታ ፕላን ጌርናያ ዘለና wrong እንተኮይና ኣብ comment እውን ፀሓፉልና። ብከምዚ ተኾነት ኢልኩም እውን ኣሕዋት we are happy to do that። ኣብቲ comment ተፅሒፍኩም ኣብቲ ፌስቡክ no this plan is ከምዚኣ እንተትኸውን ተልኩምና ኣብዚኣ we are so happy we can። ኩሉ ሻዕ እንታይ እዩ እቲ በየን ኢና ንሕናሲ ነቲ ሕብረተሰብ productive ዝኸውን እዩ እቲ ቀንዲ ዕላማና። No እዚኣ ከምዚኣ ተትኸውን ነራ ፅብቕቲ ነራ በሉና። ምክንያቱ ዩቱብ ንፅዕኖ ንብሎ ንገለ ኣሕዋት ገሊእኩም ኣይትርእይዎን፣ ገሊእኩም ትርእይዎ፣ ገሊእኩም complain ትገብሩ። ማራ complain እንታይ ኮይነኩም ይመስለኒ ይመቃቀለኩም እዩ። ትኽክል፣ ዋላ straight ከድናስ ይመቃቀለኩም፣ ይነውሓኩም የብለኩም። ኣብዚኣ ግን እታ 2 ሰዓት ትብልዋ dedicate ክትኮኑ በኣ ኮፍ ክትብለኹም። ምክንያቱ እታ ሰንበትን 2 ሰዓት dedicate ክትኮኑ ኮፍ ክትብለኹም። ኮፍ ጥራይ ዘይኮነ ክትሕተቱ ኢኹም፣ ሕቶ ክትምለሱ። ፖይንት ክንህብ ኢና ማለት እዩ። እዚኣ ግን ካብ 50 ሰብ ንላዕሊ ኣይክንገብራን ኢና። Okay, thank you. All right, love you all. I'll see you Habesha Education next. Thank you Isu, thank you Nabiat, thank you ኩልኹም። Love you all, and then we gotta go. Thank you.